መዓልታዊ ተምሪ ምብላዕ ኣብ ሰብነትና እንታይ ይፍጠር? ተምሪ ካብ ሸሕ ዓመታት ንድሓር ኣብ ባህሊ ብዙሓት ህዝብታት ብፍላይ ኣብ ማእኸላይ ምብራቕን ሰሜን ኣፍሪቃን ከም ፍሩት ገነት ዝቑፀር ኣዝዩ ጠቓሚ ምግቢ እዩ። እዚ ጥዑም መቐረት ዘለዎ ፍሩት መቑረሲ ወይ ድማ መምቀር ጥራሕ ዘይኮነስ ሓደ ተፈጥሮኣዊ መዝገብ ጥዕና እዩ። ዘመናዊ ሳይንስ መዓልታዊ ብመጠኑ ተምሪ ምብላዕ ኣብ ኣካላውን ጥዕናን ኣእምራዊ ብቕዓትን ዘለዎ ኣበርክቶ እናመስከረ ይኸይድ ኣሎ። እምበኣር ነዚ ንእሽቲ ፍሩት ኣብ መዓልታዊ ምግብና ምውሳኽ እንታይ ዘደንቕ ለውጥታት ከም ዘምጽአልና ብዕምቆት ክንርኢ ኢና። ሰላም ዝኸበርኩም ተኸታተልትና ናብ ቻናልና እንኳዕ ብድሓን መጻእኹም። ከምዚኦም ዝኣመሰሉ ጠቐምቲ ሓበሬታታት ምእንቲ ከይሓልፍኹም ፈለማ ሳብስክራይብ ምግባር ኣይትረስዑ። እዛ ቪድዮ ክትጅመር ከላ ድማ ላይክ ምግባር ሓይልና ኹኑ። ሕራይ ሎሚ ብዛዕባ ሓደ ካብቶም ብሉጻት ውህብቶታት ተፈጥሮ ዝኾኑ ፍሩት ክንዛረብ ኢና። ንሱ ድማ ተምሪ እዩ። መዓልታዊ ተምሪ ምብላዕ ኣብ ሰብነትና እንታይ ዘደንቕ ለውጢ ከም ዘምጽእ ብዝርዝር ክንርኢ ኢና እሞ ምሳና ጽንሑ። ቀዳማይ ዝተማልአ መኽዘን ንጥረ ነገራት ተምሪ ብኣገደስቲ ቪታሚናትን ማዕድናትን ዝዓሰለ እዩ። ሒደት ፍረ ተምሪ ጥራይ ንሰብነትና ነዞም ዝስዑ ወሰንቲ ንጥረ ነገራት የበርክተሉ። ፋይበር እዚ ንጥዑይ ምሕቓቕ ምግቢ ኣዝዩ ኣገዳሲ ዝኾነ ፋይበር ኣብ ተምሪ ብበዝሒ ይርከብ። ንሱ ድማ ኣብ ክልተ ይኽፈል። ዝመክኽ ፋይበር ዘይመክኽ ፋይበር። ዝመክኽ ፋይበር ንምንካይ ኮሌስትሮል ምቁጻር ሽኮር ደምን ክሕግዝ ከሎ ዘይመክኽ ፋይበር ድማ ንምንቅስቓስ ከብድን ምክልኻል ሕማም ዕፅን የገልግል። ፖታሽየም ነቲ ኣብ ሰብነትና ዝርከብ ሶድዮም ብምምዝዛን ንጸቕጢ ደም ኣብ ምቁጽጻርን ንጥዕና ልብን ዓብዪ ግደ ኣለዎ። ማግኔዝየም ልዕሊ 300 ዝኾኑ ባዮኬሚካላዊ ንጥፈታት ኣብ ሰብነትና ንኽካየድ ዘገልግል ወሳኒ መዓድን እዩ። ንኣብነት ንጥዕና ጨዋዳታት ስርዓት ነርቭን ጥንካረ ዓጽምን ኣዝዩ ኣገዳሲ እዩ። ቪታሚን ቢ6 ንምፍራይ ቀያሕቲ ዋያታት ደምን ንጥዕና ኣእምሮን ወሳኒ ተራ ይጻወት። ካልኣይ ሻምፒዮን ስርዓት ምሕቓቕ ምግቢ መዓልታዊ ተምሪ ምብላዕ ንስርዓት ምሕቓቕና በብዙሕ መንገዲ ይሕግዞ። እቲ ዝሓዞ ፋይበር ነቶም ኣብ ማዕፅናት ዝርከቡ ጠቐምቲ ባክተርያታት ከም ፕሪባዮቲክ ኮይኑ የገልግል። እዞም ጠቐምቲ ባክተርያታት መብዝሖም ድማ ንዝሐሸ ምምፃእ ንጥረ ነገር ካብ ምግቢ ንዝጠንከረ ስርዓት ምክልኻል ሰብነት ከምኡ እውን ንምንካይ ሓደጋ ሕማም መንሽሮ ዓብዪ ቀጢን ወይ ድማ ኮሎን ካንሰር ይሕግዝ። ሳልሳይ ተፈጥሮኣውን ቀጻልን ምንጪ ሓይሊ ተምሪ ከም ጽሩይ ሽኮር ዘይኮነስ ቀጻልነት ዘለዎ ሓይሊ ይህብ። እቲ ዝሓዞ ተፈጥሮኣዊ ሽኮር ግሉኮዝ፣ ፍርክቶዝ፣ ስክሮዝ ምስቲ ዝሓዞ ፋይበር ክውሰድ ከሎ እቲ ሽኮር ቀስ ብቐስ ናብ ደም ይዝርጋሕ። እዚ ድማ ከምቲ ብሽኮር ዝስርሑ ምግብታት ዘስዕቦ ሃንደበታዊ ልዕል ትሕት ምባል መጠን ሽኮር ደምን ድኻምን ይከላኸል። በዚ ምኽንያት ንኣትሌታትን ንዝኾነ ሓይሊ ኣድላይ ንጥፈታት ዝፍጸም ሰብን ፍሉይ ምግቢ እዩ። ራብዓይ ሓለዋ ጥዕና ኣእምሮን መዘከርታን ኣእምሮና ካብ ኦክሲዴቲቭ ስትረስ ምክልኻል አንቲኦክሲዳንት የድልዮ። ተምሪ ከም ፍላቮኖይድ፣ ካርቲኖይድን ፎኖሊክ ኣሲድ ዝኣመሰሉ ሓያላት አንቲኦክሲዳንት ዝሓዘ እዩ። እዚኣቶም ነቲ ኣብ ኣእምሮ ዝፍጠር መቐንጣጥ ምንካይ ንዝተመሓየሸ መዘከርታን ንዝሕሽ ምስትውዓል ከምኡውን ንምንካይ ሓደጋ ሕማማት ኣልዛይመርን ፓርኪንሰንን ይሕግዝ። ሓምሻይ ሓያል ደገፍ ንጥዕና ልቢ ፖታስየም፣ ማግኔዝየምን ፋይበርን ብሓባር ኮይኖም ንልብና ይከላኸሉ። ፖታሽየም ንጸቕጢ ደም ከመሓይሽ ከሎ ማግኔዝየም ድማ ንስሩዕ ምትሓዝ ልቢ ይሕግዝ። እቲ ፋይበር ድማ ነቲ ሕማቕ ዝበሃል ኮሌስትሮል ኣብ ሰብነትና ብምውፃእ ንሓደጋ ምዕጻው ሰራውር ደምን ሕማም ልብን ኣዝዩ ይንኪ። ሻድሻይ ንጥንካረ ዓጽሚ ይሕግዝ ተምሪ ከም ፎስፎረስ፣ ፖታሽየም፣ ካልሲየምን ማግኔዝየምን ዝኣመሰሉ ንጥዕና ዓጽሚ ወሰንቲ ዝኾኑ ማዕድናት ዝሓዘ እዩ። እዞም ማዕድናት እዚኦም ንምህናፅን ምዕቃምን ፀፍሒ ዓጽሚ ወይ ድማ ቦን ደንሲቲ ኣገደስቲ እዮም። መዓልታዊ ምብልዑ ብፍላይ ምስ ዕድመ ዝመጽእ ምስሕሳሕ ዓጽሚ ንምክልኻል ይሕግዝ። ሻውዓይ ንመከላኸሊ ሕማም ስእነት ደም ወይ ድማ ኣኒምያ ስእነት ደም መብዛሕትኡ ግዜ ብሰንኪ ሕፅረት ሓፂን ወይ ድማ ኣይረን ዝመጽእ እዩ። ተምሪ ጽቡቕ ምንጪ ሓፂን ስለ ዝኾነ ንምፍራይ ሄሞግሎቢን ቀያሕቲ ዋያታት ደምን ይሕግዝ። እዚ ድማ ነቲ ብሰንኪ ስእነት ደም ዝመጽእ ድኻም ዕግርግርን ሓፂር ትንፋስን ንምቅላል ይሕግዝ። ሻምናይ ንጽባቐን ጥዕናን ቆርበት እቲ ኣብ ተምሪ ዝርከብ ቪታሚን ሲን ቪታሚን ዲን ንጽባቐ ቆርበትና ኣበርክቶ ኣለዎም። ንልስሉስን ምጥጣሓን ቆርበት ወይ ድማ ስኪን ኤላስቲሲቲ ይሕሉ። ከምኡውን ነቶም ብሰንኪ ዕድመን ብከላን ዝመፁ ምልክታት እርጋን ይዋግኡ። ተምሪ ኣብ ኣመጋግባና ከመይ ጌርና ክንእትዎ ንኽእል ከም መቑረሲ
በይኑ ምብልዑ እኹል እዩ ወይ ድማ ፍረ ገውዝ ኣብ ውሽጢ ብምግባር ዝያዳ ጥዕናዊ ረብሓ ክህልዎ ይኽእል። ኣብ ስሙዚ ምስ ባናና ጸባን ካልኦት ፍሩታትን ብምሕዋስ ተፈጥራዊ ምማቓርን ሓይልን ክትረክብ ትኽእል ኢኻ። ኣብ ስላጣ ንስላጣኻ ፍሉይ ጣዕምን መቐረትን ምውሳኽ ቆራሪፅካ ምእታው ትኽእል ኢኻ። ኣብ ቁርሲ ኣብ ሻሂ ወይ ድማ ርጎ ብምውሳኽ ንቁርስኻ ዝያዳ ጥዑምን ኣመጋግባን ትገብሮ። ከም ተፈጥራዊ መምቀሪ ንጽሩይ ሽኮር ከም ተካይ ምጥቃም ኣብ ዝተፈላለየ መጋገሪታት ከም ኬክ ወይ ድማ ኩኪስ ክትጥቀመሉ ትኽእል ኢኻ። ነጥብታት ጥንቃቐ ምኽርን መጠን ተምሪ ልዑል ካሎሪን ተፈጥራዊ ሽኮርን ስለ ዘለዎ ብበዝሒ ምብላዕ ንኽብደት ክውስኽ ይኽእል እዩ። ኣብ መዓልቲ ካብ 3 እስካብ 4 ፍረ ተምሪ ምብላዕ እኹል ሚዛናዊ እዩ። ሕሙማት ሽኮር ሕማም ሽኮር ዘለዎም ሰባት ኣብ ኣመጋግቦኦም ቅድሚ ምእታዎም ምስ ሓኪሞም ክመኻሩ ይግባእ። መደምደምታ ተምሪ ብተፈጥሮ ዝተዓደልና ሓደ ካብቶም ዝበለፁ ምግብታት እዩ። ካብ ምሃብ ሓይሊ ጀሚርካ እስካብ ምሕያል ጥዕና ልቢ ኣእምሮን ዓጽምን ጥቕሙ ብዙሕን ዘገርምን እዩ። ስለዚ ነቲ ንእሽቶ ግን ሓያል ፍሩት ኣብ መዓልታዊ ምግብና ምውሳኽ ንጥዕናና ዓብዪ ውህላለ ንግበረሉ። እምበኣር ከም ዝረኣናዮ መዓልታዊ ተምሪ ምብላዕ ንሰብነትና ዘደንቕ ጥዕናዊ ጸጋታት የበርክተሉ። እዛ ቪድዮ ጠቓሚት ኮይና እንተደኣ ረኺብኩማ ላይክ ምግባር ኣይትረስዑ። ከምዚኦም ዝኣመሰሉ ጠቐምቲ ሓበሬታት ንመጻኢ እውን ምንቲ ከይሓልፈኩም ነዛ ቻናል ሳብስክራይብ ግበርዋ። ሓድሽ ቪድዮ ክንሰድድ ከለና ቀልጢፉ ሓበሬታ ምንቲ ክበጽሐኩም ድማ ነታ ናይ ደወል ምልክት እውን ጠውቕዋ። ኣብ ታሕቲ ኣብ ኮሜንት ድማ ሓሳብኩም ጽሓፉለይ። ንስኻትኩም ተምሪ ትፈትዉ ዶ? ኣብ ዝቐጽል ብዛዕባ የናይ ምግቢ ክሰርሐልኩም ትደልዩ? ስለ ዝተኸታተልኩምና ነመስግን። ኣብ ካሊእ ቪድዮ ብጥዕና ይራኸበና።